فيلمنا زجمر آبن راجسان وشتي حد نايت أفر من كراكور إن عرف أيو نايسب ملك عزلو حد نايكال عالم فطر كابت من كراكور تراي زباني يوز آب إيدو زحزو نايت من كراكور ريموت تراي انتخون نعو تتك إمو من كراكور آب دونا وشتي يحبو كابو آب تبابر هالج أف حد سب إنا خدير إمو إتنايكال عالم فطر كال إيوة زلو ونقر بمرآيو أزي تحقسو كناقرون أبو يخيي انت خونا جن اتسابعي نايت فطر ريموت انتري كبار نجر كم زخونا حاسيبو من تيلو حيزو يهدم اتنايك على عالم فطر اتستفتر نجر ترديئو اتريموت مملاس نتسابعي يتهدادمو انت خونا جن اتسابعي ناو تبابري سكالمو عينن مشفان حمالي دفقالو بزي مغنيات اتفطر كابت سابعي كمن تلو زخاله راديو تراي ترفو بخالقز ابيل جموشتي كالي تاريخي جمر جاقوز تبات حنت هنداو تكونجو ناي حدا بوليوود سبور ستار ناي قد ممشتن معدم بهنطاو إنا خدتيا نابت بوتا أنت بسحقن كلهم تكيتات تشيت أمي ودقو أبقو جن حدا سب دحري أحانت تكيت كشيت كبل تسمعو مس كدت جن صار فراز تبالك كا باكستان زمس أكال سب اتتكيت المجزا أي مزي نستوسن جزي قايو قمو جاقو ناي مجملا فرق إنك ترقين صار فراز دما أتسترفن كعدمي سمامعو كابقو جن أخو الجنزب سلازي بلوم نحاد شماقله لقاحي حتى وموت سبعي ولا قاش انت بلم بمتك جن بحبو عداقا شيء تكيت نبعلو جزيء تمدلو نمعدامي آتي صار فراز نجاقون حريقا بحبار كوف بمبال عرس بعرس ميلا ليمو صار فراز ناي باكستان إمباس كم سرح انت نقرا جاقو نيشتنا مسياف كسترئي اتي كونتات صوت أمو يقارس أمو صار فراز قديفواك خيدي جمر جاقو بتكبر سلسة تعاسة صار فراز مقر موزيكا أنا درف انت خير تختلو أبز قصلو وحدات سومنا التلاليوم بفقرية عبدو حدا معالت جاقو سلي صار فراز كتنقرمنا بيتسبات دول بتحري اقن قوالهم مس مسلم مخانا انت فلتو أزيامي حركو ناي جاقو أبو أزي هايمانتنيا انت خون تاباس فيز تبالا منفساو مراحي يختل ناي هو تموسانا كل زوسنو نعو دحر من مخار بمخانو صار فراز كحتى يخيد تاباس فيك عصار فراز كم زخدعن بزي كم مرعي كالو كل نجر مساء كم زقبري تنبي جاقو بحركان انت سلك تعازيمو التنبيت سحتت مخان نمرققات صار فراز صباح نك مرعيات حاتو بسبيع تنقوه جاقو امحيرو لان تسأبابيقا نابت بيت كريستيان تخيد ابو زنبرت كالت مرعات حسيا كم زي مساء انت فلت اتي مزقابي كسابت النقاقرو نجاقو دمو انك تحزلا تحتا حدا قلعنا بو يمس امو نجاقو دبدابة يهبا اتي دبدابة كابسار فرازيو نسو كعبا افلا يمخنيات كمرعا كم زي خيلن كترخبون كيتفتن زقلس نبرا جاقو اتي دبدابة مس انببطا ازي حزينا بوغطفنا بهند تخيد حجي دحري شدشت اوارح جاقو غازيتانيا كوينا انا سرحت نبحتا تنبر ببابور انا تقعزت انكلا اتمساتنيا نابتا بابور ياتي موناي هند املاخ زلو زطففت ارز بالبوستر نخل سبي عدل جاقو اتسبنا زينا اتاو كخون يخيليو الى سلازي حسبت كابتا بابور وريدات الناقرو سبات سخير الى مسلازي حسبو حجو بكي بزبل شمز صواع مساتنيا املاخ رئيا كم زخونت لجاقو يحاتا كأسئلة كعبيج أنا يرأس مكلا خل مقبارو أملاخو أبرحو كوين رأيو تشجرن كفت حل كم زخونا يردأ دحر خل تسومنات جاقو بيكي كابت من مسؤوت صندوق ويشتجنزب الناس رقا كال أي ترأيو سبات مسحات زوب صفعتنك يهارمو ناي أملاخات مثل أب قنشو يقبر جاقو ناي جبا بورسو مليسا نابت من مسؤوت آتيان بيكي مسأل حنتو نمنتاي إذا كم زقبر تحاتو بيكي كعفت أرس لزي حقزو تملاس جنزب إنا وسدا كم زخونا ينقرا جاقو ناي تاكس كم زي بالله أنت فادت استوستنا جنزب يهبامو حادث بناب جزء مخاد أنت أبيو حما سمعت كم زي سمعو ينقرا أبي كم زي نبر أنت حتو أبوليست أبيا مخانو مس نقرا كتا كيد أبت مندق إشيين بزي كعاءتهم بوليسات يأسروا ومو نابت بوليست أبيا يوسدوو كابو جاقو بيكي من نقار نابت بوليس طابيا تخيد بيكي كعان مرمرنا مدرز مسا ناي تأفر تمالا مار كم زخونن انت خونا جن اتناي رحقات مقواصر كم استسرق اي نقرا كمي إلو هندنيا من نقار كم زخال انت حاتو مسحان تسبيت أبشد ساعات وشتي كم زتا مهاروي نقرا كابو كل نقار كام مجمريو يردعا نأبنت كدان مخدان كمي كم استمهارن
ገንዘብ ነገራት ከመይ ከም ዝከናውነሉ ከም ዝተረድአን ሓደ ግዜ ባይራር ሲንግ ዝተባሃለ ሰብ ከም ዝገጨየን ንሱ ከዓ በቲ ሓደጋ ምክንያት ናይ ምዝካር ተኽእልኡ ከም ዝሰኣነ ሓሲቡ ናይ ምዝካር ተኽእልኡ ንምምላስ ከም ዝሓገዘን ቀፂሉ ድማ ፒኬ ቋንቋኦም ንምምሃር ኣዋልድ ልቡ ብዝፈቐዶ ይትንክፍ ስለ ዝነበረ ባይራር ናብ ኣመንዝራ ከም ዝወሰደን ናይታ ኣመንዝራ ቋንቋ ናብ ባዕሉ ዘሕለፈ በዚ መንገዲ ከም ዝኾነ ይነግራ ካብኡ ፒኬ ሪሞት ዝሰረቆ ሌባ ንክረኽበሉ ንባይራር ከም ዝሓተቶን ባይራር ከዓ እቲ ሌባ ምናልባሽ እቲ ሃብል ኣብ ደልህ ውሽጢ ሸይጥዎ ከም ዝኸውንን ንእምእላሽ ናብ ደልህ ከም ዝመፀን ካብኡ ግን ዝሓተቶም ኩሉ ኣበይ ከም ዘሎ ዝፈልጥ ፈጣሪ ጥራይ ከም ዝኾነ የብራህርህላ በዚ ከዓ ኣብ ምድሪ ዘለዉ ሰባት ኣምላኽ እናተባህለ ዝፍለጥ ፈጣሪኦም ከም ዝረኸቡን ኩሎም ንሓገዝ ናብኡ ከም ዝዘሩ ይግንዘብ ከም ህንዲዝም ክርስቲያንን እስልምናን ዝበሉ ሃይማኖታት ከም ልኽ ይፍትን ግን ድማ ክሰርሐሉ ኣይከኣለን ብዝተፈላለዩ ሰባት ምስተሃረመ ዝተፈላለዩ ሃይማኖታት ዝተፈላለዩ ኣምላኻት ከም ዘለውን ኩሉ ሰብ ሓደ ዝተወሰነ ሃይማኖት ጥራይ ከም ዝኽተሉ ይርዳእ ካብኡ ናይ ህፃናት ሃይማኖት ዝውሰን ናይ ትውልዲ ምልክት ከም ዘሎ ንምእላሽ ናብ መዋልዳን ክፍሊ ይኸይድ እንተኾነ ግን ምንም ኣይረኸበን ሃይማኖት ክረክብ ኣዝዩ ይደሊ ስለ ዝነበረ ኩሎም ሃይማኖታት ንምፍታን ይውስን ኩሎም ሃይማኖት ኣምሊኹ ኩሉ ስርዓት ይኽተል ኣምላኹ ንምሕጓስ ዝኸኣለ ኩሉ ይገብር ግን ድማ ክሳኽዐሉ ኣይከኣለን ብኩሎም ኣምላኻት ምስተመረረ እምነቱ ይገድፎሞ ናይ ኣምላኻት ዝጠፍአ ፈጣሪ ፖስተር ምዕዳል ይጅመር ሓደ መዓልቲ ካብታ ፓስፊክ ጉባኤ ይዕደም ኣብ እውን እታ ፓስፊክ ናይ ፒኬ ናይ ጠፈር ርሕቐት መቆፃፀሪ ከም ናይ ህንዲ ኣምላኽ መሳርሒ ገይሩ እናቕረቦ ነበረ ፒኬ እቲ ናይ ርሕቐት መቆፃፀሪ ክወስድ ዋላ እኳ እንተፈተነ እቶም ናይ ሓለዋ ሰራሕተኛታት ካብቲ ቦታ የባረርዎ ናይ ፒኬ ሙሉእ ታሪክ ምስ ሰምዐት ጃጉ ዕቡድ ከም ዝኾነ ስለ ዝሓሰበት ናይ ኣእምሮ ሓኪም ካርድ ሂባ ክትኸይድ እንትብል ናይ ፒኬ ኣእዳው ስለ ዝነኽኣቶ ፒኬ ብናይ ጃጉ ስራሕ እንታይ እናተፈጠረ ከም ዝኾነ ይትንቢ ንሳ እውን ትስንቢ ድሞ ካብ ቤት ማእሰርቲ ኣውፂኣ ስለ ስራሕ ብኸመይ ከም ዝፈለጠ እንትሓቶ ኣእዳው ብምንካእ ሓሳብ ከንብብ ከም ዝኽእል ይነግራ እንተኾነ ግን ጃጉ ኣይኣመነቶን ሃንደበት ሓደ ሽማግለ ናብኦም ይመጽእ እሞ ገንዘብ ይሓቶም ሰበይቱ ኣብ ዝቐረበ ኣብ ዝርከብ ሆስፒታል ውሽጢ ከም ዝኾነትን ንኦፕራስዮን ገንዘብ ከም ዘድልዮ ይነግሮም ፒኬ ዝተወሰነ ገንዘብ ምስ ሃቦ ጃጉ ኣብ ዝቐረበ ሆስፒታል ስለዘየለ ከም ዝተታለለ እንትነግሮ ከምኡ ከም ዝኾነ ቀዲሙ ከም ዝፈልጥን እቲ ሽማግለ ገንዘብ ክሓቶም ዝነበረ ሎማዓንቲ ናይ መርዓ በዓሎም ስለ ዝኾነ ኣብ ሆቴል ውሽጢ ምስ ሰበይቱ ኣይስክሬም ንምብላዕ ከም ዝኾነ ይነግራ ጃጉ ነቲ ሰብኣይ እንትኸተሉ ኣብቲ ሆቴል ውሽጢ ምስ ሰበይቱ ናይ መርዓ በዓሎም እናኽበሩ ትረኽቦም ሕጂ ብናይ ፒኬ ክእለት ስለ ዝኣምነት ናብኡ ተመሊሳ ኣብ ዝኾነ ይኹን ግዜ እቲ ሪሞት ንክረኽቦ ከም እትሕግዞ ቃል ተኣትየሉ ኣብ ዝቕፅል መዓልቲ ናብ ስራሕ ቦታ ኣወሲዳ ምስ ሓለቓ ሚስተር ቸሪ ተራኸቦ ካብኡ ኣብ ቀጥታ ቴሌቪዥን ስርጭት ምስታ ፓስፊ ምይይጥ ንክገብር ቸሪ ይእምኖ ጃጉ ፒኬ ስለ ዓለም ዘለዎ ግንዛቤ ኣዝዩ ቀሊል ብምዃኑ ታፓስፊ ኣብ ኣምላኹ ምንባር ተቃውሞ ከእምኖ ይኽእል እዩ ኢላ ተኣምን ብድሕሪ ፒኬ ዝተፈላለዩ ክዳውንቲ ዝተኸደነ 5 ኣወዳት ናብ ሓደ ታፓስፊ ሴሚናሪ ወስዶም እሞ ታፓስፊ ናይ ዞም 5 ሰባት ሃይማኖት ንኸተንብዩ ይሓቶ ታፓስፊ ናይ ሰባት ሃይማኖት ይግምት እንተኾነ ግን ኩሉ ትንቢታት ስሕተት ኮይኑ ይርከብ ፒኬ ሃይማኖት ብዝለዓለ ኩነታት ዝውሰን ብክዳን ከም ዝኾነ የረድኦ ናይ ዞም 5 ሰባት ክዳን ተቃይሩ ስለ ዝነበረ ታፓስፊ ናይ ማንም ሃይማኖት ክትንባ ኣይከኣለን እንተኾነ ግን ፒኬ ብተወሳኺ ቅድሚ ምክርኻሩ እቶም ናይ ሓለዋ ሰራሕተኛ ካብቲ ቦታ የባረርዎ ናይ ጃጉ ኣቦ እዚ ብቴሌቪዥን ይርኢ እሞ ጋሎም ንውቃስ ናብ ቢሮ ይመፁ ፒኬ ኣብ ገሃነም ከም ዝቃፀል እንትናገር ንሱ ሓደ ነገር ይረዳእ ኣብ ሃይማኖት ውሽጢ ዘሎ ቁልፉ ነገር ኣብ መጨረሻ ከም ዝፈለጦ ይናገር ንሱ ከዓ ፍርሒ እዩ ሃይማኖት ሰባት ዝተፈላለዩ ተግባራት ንኽገብሩ ንምግዳድ ፍርሒ ይጥቀም እዚ እውን ንምርኣይ ካብ ሓደ መፈተና ኣዳራሽ ወፃኢ ብምኻድ እምኒ ከም ቅዱስ ኣካል ጠጠው የብል እቶም ተምሃሮ በቲ ፈተና ኣዝዮም ፈሪሖም ስለ ዝነበሩ ኣብቲ ቅድሚ እምኒ ጸልዮም ብዙሕ ይምጽወቱ ብኻልእ ገጽ ናይ ፒኬ ፀረ ሃይማኖት ቅስቀሳ ብማሕበራዊ ሚድያን ቴሌቪዥንን ኣዝዩ ይሰራጨ ካብ ብዙሓት ሃገራት እውን ብዙሕ መልሲ ክረክብ ይጅምር ሰባት ብናይ ኣምላኽ ሽሙ ዝፍጽሙ ምኽንያታዊ ዘይኮኑ ተግባራት ዘጋልጹ ብኣሽሓት ዝቑጸሩ ቪድዮታት ክልእኹ ይጅምሩ ምሸት ጃጉ ካብ ኣባኣ ንሱ በኣ ከም ዝሓፈር ዝገልጽ መልእኽቲ ይበጽሓ
ካብኡ ግን ፒኬ የረጋግዓሞ ብኻልእ ገጽታ ፓስፊክ ካብ ተኸተልቱ ናይ ተዋጽኦ ድጋፍ ምንም እናረኸበ ከም ዘይኮነ ይፈልጥ። በዚ ከዓ ንፒኬ ብክርክር ንምግጣም ይውስን። ፒኬ እና ጉጅልኡ ነቲ ናይ ክርክር መዋዕውዕ ብምልቃቕ ይጽመዱ። ኣብዚ መንጎ ራጅስታን ባይራር እቲ ትኽክለኛ ሌባ ሒዙ ንፒኬ ይድውለሉ እሞ እቲ ሌባ እቲ ሪሞት እንታ ፓስፊ ብ40,000 ሩፒ ከም ዝሸጦን ጽባሕ ናብ ደልሂ ሒዝዎ ከም ዝመጽእ ይነግሮ። ኣብ ዝቕጽል መዓልቲ ፒኬ ኣብቲ ፖሊስ ጣብያ ንባይራር እናተጸበየ እንከሎ ብናይ ኣሸበርቲ መጥቃዕቲ ባይራርን እቲ ሌባን ይሞቱ። ፒኬ ዓርኪ ህማቱ እንትፈልጥ ልቡ ይስበር። ናይቲ ክርክር መዓልቲ በፂሑ ፒኬን ታፓስፊን ፊት ንፊት ኮፍ ይብሉ እሞ ታፓስፊ ንፒኬ ብዙሕ ሕቶ ይሓቶ። ፒኬ ግን ሕጂ እውን ኣብ ሓዘን ውሽጢ ነበረ። ካብኡ ምምላስ ይጅምር እሞ ክልተ ኣምላኻት ከም ዘለዉ ይናገር። እቲ ሓደ ንኹልና ዝፈጠረ እንትኸውን እቲ ካልእ ድማ ከም ታፓስፊ ብዝበሉ ሰባት ዝተፈጠረ እዩ ይብል። ብድሕሪኡ እቲ ርእሲ ናብ ትንቢት ይቕየር። ፒኬ ስለ ሳርፍራዝ ዝተናገሮ ትንቢት ስሕተት ከም ዝነበረ ይናገር። ታፓስፊ እቲ ትንቢት ስሕተት ምዃኑ እንተረጋጊጹ እቲ ሪሞት ከም ዝምልሰሉ ቃል ይኣቲ። ካብኡ ጃጎ ኣብ መርዖ መዓልቲ ካብ ሓደ ቆልዓ ደብዳቤ ከም ዝበጽሓ ትገልጽ። ፒኬ ኣብቲ ደብዳቤ ሽም ኣይነበረን። ከመይ ጌራ ካብ ሳርፍራዝ ምዃኑ ተረጋግጹ ኢሉ ይሓትት። እቲ ህፃን እቲ ደብዳቤ ነታ ድሙ ዝሓዘት ሰበይቲ ንክህባ ተነጊሩ ነበረ። ሽዑ ከዓ ጃጎ እታ ድሙ ሒዛታ ስለ ዝነበረ እቲ ህፃን እቲ ደብዳቤ ንዓኣ ሂብዋ ኢሉ የረድኦ። ኣብ መጥረሽታ እውን ቸሪ ጃጎ ናብ ሳርፍራዝ ደው ኢላ ናቲ ሓቂ ንኽተረጋግጽ ይሓታ። ስልኩ ኣይሰርሕን እንትብላ ናይ ሳርፍራዝ ስልኪ ንምሕታት ኣብ ቤልጅየም ናብ ዝርከብ ናይ ፓኪስታን ኤምባሲ ይድውሉ። ኣብቲ ኤምባሲ ውሽጢ ዘላ ሰበይቲ ሳርፍራዝ በብመዓልቱ እናደወለ ካብ ጃጎ ደልሂ ዝተደወለ ስልኪ እንተሃልዩ ይሓትት ከም ዝነበረ ገሊጻ ምስ ሳርፍራዝ ተራኸቦም። ካብኡ ጃጎ ስለ እቲ መዓልቲ እንተሓቶ ሳርፍራዝ ከዓ ሽዑ መዓልቲ ናብቲ ቤተ ክርስቲያን መፂኡ ከም ዝነበረን እንተኾነ ግን ጃጎ ቀዲማ ከም ዝኸደትን ከይትእልሸኒ ዝብል ወረቐት ከም ዝረኸበ ይነግራ። በዚ ከዓ ታፓስፊ እናጭበርበረ ከም ዝነበረ ኣብ ቅድሚ ህዝቢ ይጋለጽ። ናብቲ ሪሞት እንትንቀሳቐስ ናይ ጃጎ ኣቦ ጠጠው የብሎ እሞ ኣመስጊኑ ንፒኬ ይህቦ። ኣብቲ ናይ ፊልሚ መጠረሽታ ጃጎ ይፎቴክ እየ ዝብል ካብ ፒኬ ዝተጻሕፈ ጽሑፍ ትረክብ። ካብኡ ፒኬ እቲ ናይ ጠፈር መንኮራኹር ይጽውዕ እሞ ናብ ድሕሪት ከይረኣየ ይኸይድ። ፊልምና እውን ኣብዚ ይውዳእ። እቲ ፊልም እንድሕር ተመቺኩም ላይክ ግበሩ። ንቻነል ሓድሽ ተኾንኩም ድማ ሳብስክራይብ ብምግባር ቤተሰብ ይኹኑ። ክሳብ ብኻልእ ፊልም ንረኸብ እውን ሰሰናይ ንዓኹም ይኹን።